سلامتنا تقبلوا فنو إيري تي في أب مكتال التركوب زخبركم تعذبتنا كمي توعلو نلومي سوني عسر تحاد قنبت فرق معلتم فرقان ستدالوه هاقراون زيناتات حيزلكم قريبا زلخو ماكنا حقوسي لمكتالكم بخبرنا عدمكو بغندي أرست زينا فيلم أب نوزبا من دفرا أبركتو من محدارات كبابي أب هاقراوي مدبات تموكيزم أب مسسان هابتي انسسان وطئيتون أتبابع قسقاس كم التمزقبة منيستر حرش حبيرم أب نوزبارك أمحارة تكالات قدمة مرتي ب7 شدشن ميتاوي تعبي تاريين بريزيدنت ترامب منكستي إيران نزقرب اللوناي سلام إمامه نزهبو ملاش نسئيوه مونغو أفريقيا تشاينا زكايد نقداوي ملووات أب قدماي ربعي كلدشان 26 صبو قسقاساريوم تأتاو كنتات ديمقراطية ريبابليك كونغو عبز عامت زي مليسو كما زخراره تكاليتهم زرزر زينام أب كتما من دفرا زركبا 4 ممحدارات كبابي أب معوات هاقراوي مدبات بحافشة أب مدمق بعالات دما بفليل علا بركتو كم زقبرا أم محدارونو الزبا من دفرا أتو هزكياس وهبت قليتم ممحدارات كبابي عد باري عد وقري عد حارن حدش عدن أب مدمق بعالنا تنتنا بغند دما أبتي كاب 15 قنبه جميرو أب قدناتات زكايد مدبات أمنتاوي أبركتو كم زلون بمتكاس تقلوان ناملات زوبا كم زي سفحة حبيرو أما حدرتي مس نبرتي نزلون زبدنا من ردان تقاسات وسكاس مبل 35 عامتنا تنت بمعرق أقباب نمتنبال من محدار نوزبا من دفرا مدباتو فليمو كم زلو عن تيروم أما حدرتنا يتم محدارات كبابي بوغنن بعالنا تنت مدماء حزبي ودا بيتاتو بمحيال نزقبرو زلو أستواصو بموغاس درو اتي ناي بعالنا تنت هواهو إنا مغيمت كم زلو غليتن مبل 35 عامت بعالنا تنتنا صنعتنا وحسنا بزبل تيمان متنبال بدرجة هاجر كاب درجة عدتات زي جمر سفيح مدلوات يقبر كم زلو زفلاتيوم منيستر حرشات عنا طريت بموحسن زمناوي ميلاتات بمتأتتاون هابت انسسان وطئيتون نمسسان ككايد بتصنح تعري وتاوي قسقاس كما زمزقبه قليتم هزباو ركبات نايتي منيستري زلاخو حابريتا بملكع تصبصاب اتوهايدلو ياسين صالح كقرباي أب حلفه 35 ناينات عامتات مسسان هابت انسسان موحز عنا طريتنا ادمع اسراح كم التسلسله منيستر حرشا قليتم بز مسرز تفلالي حمامات طريت نموكوتر منغستي مدبات كتابت بمصفح كاب كلتشن 13 جميرو عامتاوي كلتنت بحموشته مليون طريت انطار حمامات قول حي مسل طلبقع فروماي كبتي فروماي طلبقع أناسون كالأوتن يختبا منبارن كاب كلتشن نسران حموشن جمير دما اتو قطري نابلأ لي 6 مليون كب كم زبله كموتسي توتري حمامات موتن انساتات نابز تحت الدرجة خمزورده تفليتم طريت كله كله نجم انسسا كله كله بقع حكمنا كله كله كيلا وعاوم سب كله كله زين 4 تن محدرة وسيفكاس زينين حجي منيستر حرشا قربنا مدهانيت يقرب له ارتفيشال زري يقرب له كيلاتات بدرجة عدي وريدوم له تمغبي مغبخ حرسا كفريو زغباي ابت مغبون حجي ناي منيستر حرشا زر مقرب ديو كيلاتات ابت ناي مغبي انسسا كيلاتات قرب كانعو خميغر كام تزرعو خميغر كم تعصدو دحر معصادو خميغر كاتعقبو غلا اون توم كيلات ناي مسار شي مرحلو حرستوت مالت من تسر حرشا اب بزح ملايين ديوم زحجوزنا نامنت حجي ام مدقال مكنياتو عاليه تنستمحيشه كبتن ممصا ام مدقال زرئي زغبرو ام مدحانيت مقربنتن كبتي حاجزات بتعميم زغبرو لك زرئي إيربا جل كله دجنا حكايم يموتوها حكايم كل جزء حجي فيترينار له هذا خزيف اللي حاجة ساعات تدوروا لك بزهوها مدهاني تزالو artificial insemination مغنياتو زرقن
ሓሽ ተባሂሉ ዝግበር ነገሩን ኣሎ እዚ ከምዚ ኢሉ እንከሎ ኣብ ፈለማ እዋን ናጽነት ብዘይካተን ኣብ ገጠራት ብልምዲ ዝተሓዛዝ ነበራ ደርሁ ገደና ምርባሕ ደርሁን ምፍራይ እንቋቑሖን ከም ዋኒን ዝሕዞ ሰብ ኣዝዩ ውሕድ ምንባሩ ዝጠቐሰ ጸብጻብ ሚኒስትር ሕርሻ መንግስቲ ምሩጻት ዓሌታት ኣዴታት ጨቓዊት ካብ ወፃኢ እናምፅአ ልዕሊ 8 ሚልዮን ጨቓዊት ተዓውኪኹ ንተጠቀምቲ ከም ዝዓደለ ኣነጺሩ ኣብ መፍረ ንህቢ ድማ ኣብ 1991 ኣስታት 19,000 ዝግምገም ዝነበረ ዕስለ ኣናህብ ብዘገምታ ዕብየት እናርኣየ ብምምጻእ ኣብዚ እዋን ናብ ልዕሊ 46,000 ዓብዪ ከም ዝርከብ ገሊጹ ንኣብነት ሕጂ ክገልጽ ኮይነ ኣብ ሓንቲ ጋብላዊ ቆፎ 20 ኪሎ ኮይና ኣብ ሓንቲ ምብርባር ማለት እዩ 20 ኪሎ በቃ ጽሩይ መዓር ማለት ጻዕዳ መዓር ጽሩይ 20 ኪሎ መዓር ኣውፅያ ኣብ ሓንቲ ምብርባር ማለት እዩ ካብ ባህላዊ በታ ጋብላዊ ጽቡቅ እዩ ናሪናዮ ዳሃን ኣሎ መዓር ይብሉ ዳሃን ኩነታት ኣሎ ስራሕ ኣሎ እና ግናእቱ ኢና ባህላዊ ቆፎ ንህቢ ብዘመናውን ጋብላውን ቆፎታት እናተተክአ ይመጽእ ምህላው ዝጠቐሰት ጸብጻብ ካብ ጠቕላላ ዘሎ ቁፅሪ ኣናህብ እቲ 51 ሚእታዊት ብዘመናዊ ቆፎ 41 ሚእታዊት ብባህላዊ ቆፎ 8 ሚእታዊት ድማ ብጋብላዊ ቆፎ ተታሒዙ ከም ዘሎ በዚ መሰረቱን ምህርቲ መዓር ክብ ከም ዝበለን ዋግኡ ብልዕሊ ፍርቂ ከም ዝነከየን ኣብሪሁም ኣብ ንኡሶባ ደቂ ኣምሓረ ኣብ ዓመተ ትምህርቲ 2025-2026 ቁፅሪ ትካላት ቅድመ ትምህርቲ ብ76 ሚእታዊት ዕቤት ብምርኣይ ናብ 41 ክቢሉ በዚ ኣብ 31 ዓድታት ተረጋጊጹ ዘሎ ኣገልግሎት ሎሚ ዓመት 438 ህጻናት ትምህርቶም ኣብ ምክትታል ከም ዝርከቡ ኣዋሃዲ መዋዕለ ህጻናት ኣብ ንኡሶባ መምህር ሽሻይ ዮሃንስ ገሊጹ ቅድሚ ስሩዕ ትምህርቲ ምጅማሩ መምሃራ ናይ ሓደ ወርሒ ስልጠና ከም ዝወስዳ ከም ተገብረ ጠቂሱ ድማ እዚ ኣብ ምርጋጽ ብቕዓት ትምህርቲ ዓቢ ተራ ከም ዘለዎ ሓቢሩ ተራ መዋዕለ ህጻናት ኣብ ዝቕጽል ጉዕዞ ትምህርቲ ወሳኒ ምዃኑ ዝሓበረት ሱፐርቫይዘር ቅድመ ትምህርቲ መምህር ሰማይነስ ገብረ ስላሴ እተን ዛጊት ዝተሰርሐለን ዓድታት ተጠቀምቲ ንምግባረን ክስራሕ ተላብያ ኣብ ንኡሶባ ጋላ ነፍሒ ነበርቲ ዝግብ ኣብ ከባቢኦም ኣብ ልምዓታዊ መደባት ንዝተዋፈሩ ኣባላት ሓይልታት ምክልኻል ኤርትራ ብ10 ጉንበት ናይ ምሳሕን ምዝንጋዕን እንግዶት ገይሮም ኣብቲ ኣጋጣሚ ወኪል ምምሕዳር ንኡሶባ ኣቶ ተስፋ ስላሴ ወልዱ ኣብ ዘስምዖ ቃል ሕድሪ ሰማዕታት ንዝተግብሩ ዘለው ጀጋኑ ሓይልታት ምክልኻል ብምሙጋስ ህዝሚ ዓቕሙታቱ ኣዋሃሂዱ ዝገብሮ እንግዶት መርኣያ ሓበኑን ደገፉን ከም ዝኾነ ገሊጹ ኣዛዚ ብርጌድ ተለንተ ይብራህ ጫዓይ ብወገኑ ኣብ ሕቕፊ ህዝቦም ማሚቖም ጎኒ ምውሓስ ልዕላውነት ሃገር በብከባቢኡ ንዝሰላሰል ዘሎ ዕማማት ልምዓት ንምዕዋት ድልዋት ምዃኖም ኣረጋጊጹ ህንፀት ዲጋ ዝግብ ዝከታተል ዘሎ ኣባል ክፍሊ ህንፃዊ ልምዓት ዞባ ማእከል ኢንጂነር ቢንያም ሃይለ ብወገኑ እቲ መስርሕ ኣብ መፋርቕ ወርሒ ሚያዝያ 2026 ከም ጀመረ ብምሕባር ምስተዛዘመት ልዕሊ 190,000 ሜትሮ ኪብ ናይ መሓዝ ዓቕሚ ስለ ዝህልዋ ንሰብን ጥሪትን ከም እተገልግል ኣፍሊጡ እቲ ናይ እንግዶት መደብ ብባህላዊ መሰናድኦ ደሚቑ ነይሩ ኣብ መክላቤት ጎኒ ኣካዴምያዊ ትምህርቲ ዝካየድ ንጥፈታት ባህሊ ስፖርትን ጥዕናን ከምኡውን ምዞን ሰንዓን ብቕዓቱ ተምሃሮን ምፍራይ ደራኺ ተራ ስለ ዘለዎ ብዝሓየለ ክድፈኣሉ መሰኻኽር ቀሪቡ ርእሰ መምህር ቤት ትምህርቲ መባእታን ማእከላይን ደረጃ ስውእ ኢብራሂም ዓፈም መምህር መሐመድ እድሪስ ኣብ ዝሃቦ መብርሂ ዓመታዊ ዝካየድ ቅነ ኣብያተ ትምህርቲ ብቕዓትን ተወዳዳርነትን ተምሃሮ ንምፍታሽ ከምኡውን ባህልን ክብርታትን ሕብረተሰብ ንምስራጽ ኣበርክቶ ከም ዘለዎ ኣረድዩ ኣብ ምምሕዳር ከባቢ መትከል ኣቤት እትርከብ ቤት ትምህርቲ መባእታን ማእከላይን ደረጃ ስውእ ኢብራሂም ዓፋ ካብ ቅድመ ትምህርቲ ክሳብ ማእከላይ ደረጃ ዝመሃሩ 48 ሚእታዊት ደቂ ኣንስትዮ ዝርከብኦም ልዕሊ 100 ተምሃሮ ኣለውዋ ዝስዕብ ዜና ሃገራት ወፃኢ እዩ ንምክትታልኩም ደጊም ዓደም ኣብ ዜናታት ወፃኢ ፕሬዝደንት ዶናልድ ትራምፕ መንግስቲ ኢራን ንዘቕረበሉ ናይ ሰላም እማመ ንዝሃቦ ምላሽ ዘይቅቡል ክብል ነፂግዎም
ኢራን ኣብ ልዕሊኣ ዝካየድ ወተሃደራዊ ተጻብኦታት ተቐሊሉ ክቋረጽ ብመጥቃዕትታት ኣሜሪካን እስራኤልን ናይ ዝወረደ ክሳራ ካሕሳ ክኽፈላ መጻቦ ሆርሙዝ ልዕላዊ ግዝኣታ ምዃኑ ክረጋገጸላን ኣብ ልዕሊኣ ጸኒዑ ዘሎ እገዳ ክልዓልን ዝብል ነጥብታት ዝሓዘ ምላሽ ሂባ ኣሜሪካ ዘቕርበቶ 14 ነጥብታት ዘጠቓለለ ሰላም እማመ ድማ ኢራን ኒክለሳዊ መደባታን ምምዕባል ዩራኒየም ከተቋርጽ ዝጠልም ነጥብታት ዘጠቓለለ እዩ ኣብ ጠለባት ክልቲአን ሃገራት ገፊሕ ፍልልያት ብምህላው በቐሊሉ ኣብ ስምምዕ ክበጽሓ ዘሎ ተኽእሎ ጸቢብ ምዃንዮም ተንተንቲ ዝእምቱ እዚ ከምዚ እንከሎ ኣሜሪካ ኣብ ኪናት ክትዕወት ስለ ዘይከኣለት ኣብ ልዕሊ ሃገሩ ቁጠባዊ ኪናት ትእውጅ ከም ዘላ መንግስቲ ኢራን ወቂሱ ኣሜሪካ ካብ ናብን ወደባት ኢራን ዝንቀሳቐሳ መራኽብ ብምዕጋት ኣብ ልዕሊ ሃገር ቁጠባዊ ጸቕጢ ትገብር ከም ዘላ እዩ ዝፍለጥ ብኻልእ ወገን እስራኤል ብ10 ጉንበት ኣብ ደቡባዊ ሊባኖስ ብዘካየደቶ መጥቃዕትታት ልዕሊ 50 ሰባት ከም ተቐትሉ ተቓሊሑ ምዚ ኣብ ዘተኣሳሰር በቲ ኣብ ዞባ ማእከላይ ምብራቕ ተፈጢሩ ዘሎ ጸጥታውን ወተሃደራውን ቅልውላው ኣብ ዝሓለፈ 2 ኣዋርሕ ቀረብ ነዳዲ ብርርጅ ዓለም ብልዕሊ 1 ቢልዮን በርሚል ከም ዝጎደለ ተገሊጹ ኣብ መንጎ ኣፍሪቃን ቻይናን ዝካየድ ንግዳዊ ምልውዋጥ ኣብ ቀዳማይ ርብዒ 2026 ጽቡቕ ገስጋስ ከም ዘርኣየ ጸብጻባት ሓቢሮም ኣብ ዝሓለፈ 4 ኣዋርሕ ኣብ መንጎ ክልቲኡ ወገን ልዕሊ 880 ቢልዮን ዩዋን ዝግመት ንግዳዊ ምልውዋጥ ከም እተኻየደ ምስ ናይ ዝሓለፈ ዓመት ተመሳሳሊ ኣዋርሕ ክነጻጸር ከሎ ድማ ብልዕሊ 19 ሚእታዊት ከም ዝዓበየ ተገሊጹ ቻይና ምስ 53 ሃገራት ኣፍሪቃ እተካይዶ ንግዳዊ ምልውዋጥ ካብ ቀረጽ ናጻ ክኸውን ምስምምዓ ነቲ ኣሃዝ መሊሱ ክብከብሎ ከም ዝኽእል የመት እዚ ከምዚ እንከሎ መጠን ናይ ወፃኢ ንግዲ ቻይና ኣብ ዝሓለፈ 4 ኣዋርሕ ብኣስታት 15 ሚእታዊት ከም ዝዓበየ ተገሊጹ ብመሰረት ስትራቴጂካዊ ጸብጻባት መጠን ሰደድ ብልዕሊ 11 ሚእታዊት መጠን እታው ድማ ብኣስታት 20 ሚእታዊት ከም ዝበለ ተፈሊጡሎም ጸጥታዊ ኩነታት ሰሜናውን ምዕራባውን ዲሞክራሲያዊት ሪፐብሊክ ኮንጎ ኣብዚ ዓመት እዚ መሊሱ ከም ዝኸረረ ካብቲ ከባቢ ዝተፈነወ ዜና ሓቢሩ እዚ ዝተገልጸ ኣብ ውሽጢ ሰሙን ዝኣክል ግዜ ኣብቲ ከባቢ ብዝተፈጸመ ሽበራዊ መጥቃዕትታት ልዕሊ 100 ሰባት ድሕሪ ምቕታሎም እዩ በዚ መሰረት ትማሊ 10 ጉንበት ኣብ ኣውራጃ ኢቱሪ ብዝተኻየደ መጥቃዕቲ ኣስታት 70 ሰባት ከም ዝተቐትሉን 10ታት ከም ዝቆሰሉን ተፈሊጡ ቅድሚ ሳልስቲ ኣብቲ ከባቢ ብዝተፈጸመ ተመሳሳሊ መጥቃዕትታት እውን ልዕሊ 40 ሰላማውያን ሰባት ከም ዝተቐትሉ ኣይርስዓን ኣብ ዝሓለፈ ወርሒ ሚያዝያ ኣብ ሰሜናዊ ሸነኽ ኮንጎ ብዝተኻየደ ሽበራዊ መጥቃዕቲ ልዕሊ 70 ሰባት ከም ዝተቐትሉ ዝተቐሱ ጸብጻባት እቲ ከባቢ ካብ ቁጽጽር ሰራዊት መንግስቲ ወጻኢ ኮይኑ ከም ዘሎ የረድኡ ኣብ ዲሞክራሲያዊት ሪፐብሊክ ኮንጎ ካብ ዝንቀሳቐሱ ልዕሊ 100 ዕጡቓት ጉጅለታት እቶም ዝበዝሑ ኣብ ሰሜናዊ ክፋል ከም ዝርከቡ ይጥቀስ ጸጥታ ንምውሓስ ብዝብል ምኽንያት ኣብቲ ሃገር ተዋፊሩ ዘሎ ኣስታት 15,000 ኣባላት ዘለዎ ኣህግራዊ ዓቃብ ሰላም ሓይሊ ዛጊት ንተልእኽኡ ዝበቅዕ ኣበርክቶ ከም ዘይገበረ እዩ ዝውቃስ መንግስቲ ኒጀር ፍራንስ 24 ትርከበን 9 ማዕከናት ዜና ፈረንሳ ኣብ ሃገሩ ከይነጥፋ ኣጊዱ እተን ትካላት ንልዕላውነት ሃገሩ ኣብ ሓደጋ ዘእቱ ካብ ሓቂ ዝረሓቐ ሓበሬታ ክዝርግሓ ከም ጸንሓ ብምኽሳስ እዩ ነቲ ስጉምቲ ወሲዱ ንጥፈታት ናይተን ማዕከናት ዜና ንጸጥታዊ ቁጠባውን ፖለቲካውን ገስጋስ ሃገሩ ከቆናጽብ ምጽንሒዩ እቲ መንግስቲ ወቂሱ ዘሎ መንግስቲ ኒጀር ኣብ ልዕሊ ማዕከናት ዜና ምዕራብ ናይ ምእጋድ ስጉምቲ ክወስድ እዚ ናይ ፈለማ ከም ዘይኮነ ጸብጻባት የረዱ ኒጀር ጥራይ ዘይኮነት ጎራብቲ ሃገራት ማሊን ቡርኪና ፋሶን እውን ተመሳሳሊ ስጉምትታት ክወስዳ ጸኒሐን እየን ማዕከናት ዜና ምዕራብ ንረብሓታት ዝውክለን ሃገራት ጥራይ ዘገልግል ፖሊሲ ከም ዝኽተላ እየን ዝውቃስ ኪናት ዩክሬን በሰላም ዝዓርፈሉ ጊዜ ነዊሕ ከም ዘይከውን ፕሬዝዳንት ቭላድሚር ፑቲን ኣሚቱ ፕሬዝዳንት ፑቲን ብ9 ጉንበት ንማዕከናት ዜና ሃገሩ ኣብ ዝሃቦ መግለጺ እቲ ብድፊት ሃገራት ምዕራብ ዝተወልዐ ኪናት ናብ ናይ መወዳእታ ምዕራፍ ገጹ የምርሕ ከም ዘሎ ኣረዲው ከም ኣካልቲ ናይ ሰላም ኣንፈት ፕሬዝዳንት ፑቲን ምስ ፕሬዝዳንት ቮሎዲሚር ዘለንስኪ ኣብ ሳልሰይቲ ሃገር ተራኺቡ ክዛረብ ቁሩብ ምዃኑ ኣረጋጊጹሎም እቲ ርክብ ናይ መወዳእታ ናይ ሰላም ስምምዕ ዝኽተመሉ ከም ዝኸውን ፕሬዝዳንት ፑቲን ዘለዎ እምነት ገሊጹሎም
ፕሬዝደንት ዘለንስኪ እውን ንዘተ ሰላም ቁርብ ምዃኑ ብመንገዲ ስሎቫኪያ ኣብ ዝተሰደዶ መልእኽቲ ሓቢሩ ኪናት ዩክሬን ወተሃደራዊ ፖለቲካውን ረብሓታት ሃገራት ምዕራብ ንምውሓስ ከም እተወልዐ ዝገለጸ ፕሬዝደንት ፑቲን ንዩክሬን ካብ ምዕናው ሓሊፉ ነቲ ዝድልዕ ዕላማ ከም ዘይወቕዕ ረዲዩ ሩስያን ዩክሬንን ካብ 9 ክሳብ ሎሚ 11 ጉንበት ዝጸንሕ ጊዜያዊ ምቁራጽ ተኽሲ ክገብራን ነፍሲ ወከፈን 1,000 እስራት ኪናት ክለዋወጣን ተሰማሚዐን ምህላወን ይፍለጥ ናይ መወዳእታ ዜና ኣብ መንጎ ፓኪስታንን ኣፍጋኒስታንን ዝተወልዐ ወተሃደራዊ ግጭት ዝኸፍአ ኣንፈት ክሕዝ ከም ዝኽእል ይግለጽ ኣሎ እዚ ዝተሓበረ ትማሊ 10 ጉንበት ኣብ ፓኪስታን ብዝተኻየደ መጥቃዕቲ ብውሕዱ 15 ኣባላት ፖሊስ ከም እተቐትሉን 10ታት ከም ዝቆሰሉን ድሕሪ ምብቀል እዩ እቲ መጥቃዕቲ ካብ ኣፍጋኒስታን ሰሊኾም ዝኣተው ሽበራውያን ከም እተፈጸመ ዝኸሰሰት ፓኪስታን ሕነ ናይ ምፍዳይ ስጉምቲ ከም እትወስድ ኣጠንቂቓላ በዚ ድማ ዝሃድእ ክመስል ዝጸንሐ ወተሃደራዊ ምትፍናን ክልቲአን ሃገራት መሊሱ ክኸርር ከም ዝኽእል ናይ ቀረባ ተዓዘብቲ ይእምቱ ካብ ፈለማ ናይ ዓመት ኣብ መንጎ ፓኪስታንን ኣፍጋኒስታንን ክካየድ ብጸንሐ ምልውዋጥ መጥቃዕትታት ካብ ክልቲኡ ወገን ልዕሊ 600 ከም እተቐትሉ ጸብጻባት የረዱ ዜና ንምዝዛም ኣርስቲ ዜና ክንደገም ኣብ ምንሶባ መንደፈራ ኣበርክቶም ምምሕዳራት ከባቢ ኣብ ሃገራዊ መደባት ተሞጊሱ ኣብ ምስሳን ሃብቲ እንስሳን ውጽኢቱን ኣተባባዕ ገስጋስ ከም እተመዝገበ ሚኒስትር ሕርሻ ሓቢሩ ኣብ ምንሶባ ደቂ ኣምሓረ ትካላት ቅድመ ትምህርቲ ብ76 ሚእታዊት ዕቤት ኣርአን ፕሬዝደንት ትራምፕ መንግስቲ ኢራን ዘቐረበሉ ናይ ሰላም እማመ ንዝሃቦ ምላሽ ነጺግዎም ኣብ መንጎ ኣፍሪቃን ቻይናን ዝካየድ ንግዳዊ ምልውዋጥ ኣብ ቀዳማይ ረብዒ 2026 ጽቡቕ ገስጋስ ኣርአዩ ጸጥታዊ ኩነታት ዲሞክራሲያዊት ሪፓብሊክ ኮንጎ ኣብዚ ዓመት እዚ መሊሱ ከም ዝኸረረ ተገሊጹ ለሰዓት ዝተዳለወ ዜና ተዛዚሙሎ ምስተርፉ መደባትና ንሓድገኩም ብወገነይ ብሩኽ መዓልቲ